ሰላም፣ ከመይ ትኾኑ ክቡራት ተኸታተልቲ CM ኤክስትራ ሾው? ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ቻምፒዮን ቅድድም ብሽክለታ ኣፍሪቃ ሓሙስ 10 ጥቅምቲ ብካልኣይ መዓልቱ ቀጺሉ ውዒሉ። ኣብዚ ዕለት ድማ ደቂ ኣንስትዮን ደቂ ተባዕትዮን ተቐዳደምቲ ብሓባር ዘካየድዎ ናይ ጋንታ ናይ ግዜ ውድድር ማለት ሚክስድ ሪሌይ እዩ ተሰሪዑ። ነዛ 44.8 ኪሎ ሜተር ዝርሕቀታ ውድድር ሽዱሽተ ሃገራት ማለት ኤርትራ፣ ሩዋንዳ፣ ኬንያ፣ ኢትዮጵያ፣ ሞሮኮን ኡጋንዳን እየን ተሳቲፈን። ሃገራዊት ጋንታ ኤርትራ ኣብዚ ውድድር ንተቐዳደምቲ ሜሮን ተሸመ፣ ሚልክያስ ማእከለ፣ ሄብሮን ብርሃነ ካብ ደቂ ተባዕትዮ፣ ካብ ደቂ ኣንስትዮ ድማ ንሱዛን ፍሳሄ፣ ሚሌን ያፌትን ኣድያምን ዳዊትን ኣሰሊፋ። ነዛ ውድድር ሃገራዊት ጋንታ ሩዋንዳ ኣብ ሰዓት 44.7 ኪሎ ሜተር እናረገጸት ንውድድራ ብ1 ሰዓትን 6 ካልኢትን ቀዳመይቲ ኮይና ብምዕዋት ፋልማይ መዳልያኣ ኣብዚ ውድድር ሰኒዳ። ኣብ ቀዳማይ መዓልቲ ናይዚ ውድድር ብኣዋርቕ ዘጌጸት ሃገራዊት ጋንታ ኤርትራ ኣብ ሰዓት 44.2 ኪሎ ሜተር እናረገጸት ካብ ዕውቲ ሩዋንዳ ብ39 ካልኢታት ድሒራ ካልኣይ ተርታ ብምሓዝ ብሩር መዳልያ ናብ ድምር መዳልያታት መሊኣ። ኢትዮጵያ ብደቂቕን 3 ካልኢትን ድሒራ ተሸላሚት ነሓስ መዳልያ ክትከውን እንከላ፣ ኡጋንዳ ብ4 ደቂቕን 10 ካልኢትን ድሒራ ራብዐይቲ፣ ሞሮኮ ብ4 ደቂቕን 50 ካልኢትን ድሒራ ሓምሸይቲ፣ የእንጋዲት እዚ ውድድር ኬንያ ድማ ብ5 ደቂቕን 6 ካልኢትን ድሒራ ሻድሻይ ተርታ ሒዛ። ዝሓለፈ ዓመት ኣብ ጋና ተኻይዱ ኣብ ዝነበረ ቻምፒዮን ኣፍሪቃ ኣብ ናይ ሚክስድ ሪሌይ ቦኽራ ዝነበረት ሃገራዊት ጋንታ ኤርትራ ነቲ ብ2022 ኣብ ግብጻዊት ከተማ ሸርማ ኣልሼኽ ኣብ ተመሳሳሊ ውድድር ተሳቲፋ ካልኣይ ተርታ ብምሓዝ ብሩር መዳልያ ዝዓተረትሉ ውጽኢት እያ ኣብ ኤልዶሬት ደጊማ። ኤርትራ ኣብቲ ሸርማ ኣልሼኽ ተኻይዱ ኣብ ዝነበረ ውድድር ብተቐዳደምቲ ሞናሊዛ ኣርኣያ፣ ፌቨን ሃይለ፣ ሚለና ያፌት፣ ዳዊት የማነ፣ ኣኽሊሉ ገብረሂወት፣ ወዲ ዓላም፣ ሚካኤል ሃብቶም ጎሚስታን ተወኪላ ምንባራ ናይ ቅድሚ 2 ዓመታት ተዘክሮታት እዩ። ሃገራዊት ጋንታ ኤርትራ ኣብዛ ኣብ ኬንያ ከተማ ኤልዶሬት ተኻይዳ ካልኣይ ተርታ ዝሓዘትላ ውድድር ነታ 23.33 ዝረኸበት ሩዋንዳ ስዒባ 18.33 ናይ UCI ነጥቢ ረኺባ። በዚ መሰረት ኣብዞም ናይ ክልተ መዓልቲ ውድድራት ሃገራዊት ጋንታ ኤርትራ ሰለስተ ወርቂ፣ ክልተ ብሩር፣ ሓንቲ ነሓስ ብድምር ሽዱሽተ መዳልያታት ቀዳመይቲ ኮይና ትመርሕ ኣላ። ዩጋንዳ ክልተ ወርቂ፣ ሓንቲ ብሩር፣ ሰለስተ መዳልያ፣ ደቡብ ኣፍሪቃ ሓንቲ ወርቂ፣ ሰለስተ ብሩር፣ ሓንቲ ነሓስ ብድምር ብሓሙሽተ መዳልያ፣ ሩዋንዳ ሓንቲ ወርቂ፣ ኢትዮጵያ ሰለስተ ነሓስ፣ ግብጺ ሓንቲ ብሩር፣ ናሚብያን ሞሮኮን ነፍሲ ወከፈን ሓንቲ ነሓስ ዓቲረን ኣለዋ። ሃገራዊት ጋንታ ኤርትራ ኣብዘን ክልተ መዓልታት ብድምር 147.33 ናይ UCI ነጥቢ ረኺባ ኣላ። ቻምፒየን ቅድድም ብሽክለታ ኣፍሪቃ ዓርቢ 11 ጥቅምቲ ኣብ ሳልሳይ መዓልቱ ጁኒየር ደቂ ተባዕትዮን ደቂ ኣንስትዮን ብዘካየድዎ ናይ ጽርግያ ውድድር ክቕጽል እዩ። ጁኒየር ደቂ ተባዕትዮ 99.9 ኪሎ ሜትር ክሽፍኑ እንከለዉ፣ ጁኒየር ደቂ ኣንስትዮ ድማ 66.1 ኪሎ ሜትር ዝርሕቀቱ ውድድር ክሽፍና እየን። ሃገራዊት ጋንታ ኤርትራ ኣብ ጁኒየር ደቂ ተባዕትዮ ብተቐዳደምቲ ሴም ኢዮብ፣ ናሆም ኤፍሬም፣ ኬቨን ተኽለማርያም፣ ዮሴፍ ኣለምን፣ ኣብ ናይ ጁኒየር ደቂ ኣንስትዮ ድማ ብተቐዳደምቲ ሚዛን ሃብተስላሴ፣ ኤልዳና በረኸት፣ ቤትኤል ኤፍሬምን ናርዶስ ጸጋይን ክትውከል እያ። ጽቡቕ ዕድል ንኣግማል ቀይሕ ባሕሪ። ዛጊት ክሳብ ምጅማር ውድድራት ቻምፒዮን ኣፍሪቃ ምስ ሃገራዊት ጋንታ ኤርትራ ብዘይምጥርናፉ ህላውነቱ ኣብዚ ውድድር ኣጠራጣሪ ዝነበረ ኣባል ኣስታና ካዛኪስታን ሄኖክ ሙሉብርሃን ሓሙስ 10 ጥቅምቲ ኣብ ሰዓታት ቅድሚ ቀትሪ ናብታ ንቻምፒዮን ኣፍሪቃ ናይዚ ዓመት ኣብ ምእንጋድ ተጸሚዳ ዘላ ኬንያዊት ከተማ ኤልዶሬት ብሰላም ኣትዩ። ሄኖክ ሙሉብርሃን ሓሙስ ኣብ ጥልያን ንዝነበረቶ ግራን ፒዮምተን ቀዳም እውን ኣብ ተመሳሳሊ ሃገር ንስሙያት ተቐዳደምቲ ከም ታዴ ፖጋቻ ዝኣመሰሉ ሓያላት ተቐዳደምቲ ዓለምና ዝጽመዱሉ ውድድር ሰሪዙ እዩ ንጻውዒት ሃገሩ ኣኽቢሩ ኣብ ኬንያ ተረኺቡ። ክለብ ኣስታና ንሄኖክ ከድምዓለይ ይኽእል ኢላ ካብዞም ኣቐዲሞም ዝተገልጹ ውድድራት ንኽሳተፍ ስሙ ኣብ ዝርዝር ተሳተፍቲ የእትያቶ እኳ እንተነበረት፣ ሃገራዊ ፌደሬሽን ምስ ማናጀራት ናይዛ ጋንታ ድሕሪ ዝገበሮ ዕዉት ዘተ እዩ ሄኖክ ናብ ኬንያ ኣቕኒዑ። ኣብ ቻምፒዮን ኣፍሪቃ ክጽመድ ቀጠልያ መብራህቲ ድማ ረኺቡ። ኣብ ሄኖክ ሙሉብርሃን ሙሉእ እምነት ኣሕዲራ ዝሓለፈት ዓመት ዝፈረመቶ ኣስታና እውን ሄኖክ ኣብዚ ናይ ሰንበት ዝካየድ ናይ ጽርግያ ውድድር ቻምፒዮን ዓለም ብሉጽ ደረጃ ምስ ዘጎናጽፍ ተረባሒት ናይ ዝረኽቦ ውጽኢት ክትከውን እያ። ምኽንያቱ ዝኾነ ተቐዳዳማይ ምስ ጋንትኡ ይኹን ምስ ሃገሩ ተሰሊፉ ኣብ ዘካየዶም ውድድራት ብሉጽ ደረጃ ሒዙ ክሳብ ናይ UCI ነጥቢ ብምውሳድ ምስ ዝበጽሕ ነቲ ነጥቢ ናብ ሰለስቲኦም ኣካላት እዩ ዝምቀል። ነቲ ተቐዳዳማይ ንጋንትኡን ሃገሩን ማለት እዩ። ስለዚ ሄኖክ ካብዞም ናይ ጥልያን ኣብ ናይ ሓደ መዓልቲ ውድድራት ተኣልዩ ናብ መሳርዕ ሃገራዊት ጋንታ ኤርትራ ተሓቒፉ ብምህላዉ ክለብ ኣስታና ዝኾነ ተቓውሞ ጸኒሕዋ እዩ ኢልካ ደፊራ ክትዛረብ ዝከኣል ኣይኮነን። ኣብ ጉዳይ ሄኖክ ሙሉብርሃን ተኣካት ኣርእስቲ ዝጸንሐ ሄኖክ ስለምንታይ ይምረጽ፣ እቲ ዕድል ነቶም ንኣሽቱ ተካእቲ ዘይወሃብ ዝብል ሕቶታት ኣብ ዝተፈላለዩ መኣዝናት ዓለም ካብ ዝርከቡ ኣፍቀርቲ ቅድድም ብሽክለታ ሃገርና ክለዓል ቀንዩ እዩ። ቅድሚ ነዚ ሕቶ ምልዓልና ግን ክንጥምቶ ዝግባኣና ብቑጽሪ ብርክት ዝበሉ ነጥብታት ኣለዉ። ቀዳማይ፣ ዳርጋ ዝበዝሑ ንሃገራዊት ጋንታ ኤርትራ ወኪሎም ኣብ ቻምፒዮን ኣፍሪቃ ምስታፍ ተጸሚዶም ዝርከቡ፣ ዝኾነ ናይ ኣህጉራዊ ውድድራት ተመክሮ ዘይጸንሖም፣ ኣብ ውድድራት ዞባ ማእከል ዝጸንሑ ተቐዳደምቲ እዮም። ስለዚ እዞም ንኣሽቱ ተቐዳደምቲ ኣብ ከም ቻምፒዮን ኣፍሪቃ ዝኣመሰሉ ዓቢ ውድድር ከም ናይ መጀመርያ ኣህጉራዊ ጸወትኦም ክትልእኮም ኣዝዩ ከቢድ እዩ። ምኽንያቱ ሓላፍነት ዝስከምሉ ዕድመን ተመክሮን ኣይደለቡን። ናይዚ ውድድር ልምድን ተመክሮን እሞ ድማ ነዚ ውድድር ኣከታቲሉ 2 ዓመታት ዝተዓወተሉ ተቐዳዳማይ ኣብ ዙርያኻ ምስ ዝህሉ ዝህልወካ ርእሰ ተኣማንነት ብቐሊሉ ዝግለጽ ኣይኮነን። ኣይኮነን። ስለዚ ከም ሄኖክን ሜሮን ተሸመን ዝኣመሰሉ ምኩራት ተቐዳደምቲ ናይ ምሕቋፍ ዕድል ረኺብካ ኣብ ከምዚ ዓይነት ውድድር ክትጽመድ ዕድለኛ እውን የቑጽረካ እዩ። ካልኣይ ሄኖክ ታሪክ ክሰርሓሉ ዝኽእል ውድድር እዩ። ከም ቢንያም ግርማይ፣ ኣማኑኤል ገብረ እግዚኣብሔር፣ ናትናኤል ተስፋጤንን ዝኣመሰሉ ኣብዚ ሕጂ ብደረጃ ወርልድ ቱር ኣብ ምጽዋት ዝርከቡ ኤርትራውያን ተቐዳደምቲ ክሳብ መዘይ ናይ ወርልድ ቱር መለክዕታት ዘለዎ ጋንታታት ክሳብ ዝሃለዉ ኣብ ኣፍሪቃ ንዝካየዱ ውድድራት ታሕቲ ወሪዶም ክጻወቱልካ ዘሎ ተኽእሎ ዝተሓተ ስለ ዝንዕቆ ዘይኮነስ ደረጃኦም ስለ ዘይኮነ እዩ። ሄኖክ እውን ኣብ ዝቕጽሉ ዓመታት ካብቶም ሳሕቲ ኣብ ውድድራት ቻምፒዮን ዓለም ጥራይ ብደረጃ ሃገራዊት ጋንታ ንረኽቦም ተቐዳዳማይ ዝኾነሉ ግዜ ቀረባ ኣይኮነን። ሄኖክ ንዝሓለፉ ክልተ ዓመታት ዘውዲ ቻምፒዮን ኣፍሪቃ ክደፍእ ዝኸኣለ ተቐዳዳማይ እዩ። ኣብ ታሪክ ቻምፒዮን ኣፍሪቃ ነቲ ኣብ 2011 2012 ኣከታቲሉ ዝተዓወተሉ ናትናኤል ብርሃነ ስዒቡ ድማ ካልኣይ ተቐዳዳማይ ኣከታቲሉ ዘውዲ ቻምፒዮን ኣፍሪቃ ክደፍእ ዝኸኣለ ተቐዳዳማይ እዩ። ንቻምፒዮን ኣፍሪቃ ዛጊት ከክልተ ግዜ ክዕወትሉ ዝኸኣሉ ሰለስተ ኤርትራውያን ተቐዳደምቲ ጥራይ እዮም። ንሳቶም ድማ ሄኖክ ሙሉ ብርሃን፣ ናትናኤል ብርሃንን ተስፎም ዕቑባ ማርያምን እዮም። ኣብ 12 ዓመታት ታሪክ ቻምፒዮን ኣፍሪቃ ሰለስተ ግዜ ክዕወትሉ ዝኸኣለ ተቐዳዳማይ የለን። ስለዚ ሄኖክ ሙሉ ብርሃን ተኻፋሊ ናይዚ ክብረ ወሰን ንምዃን እቲ ልክዕ ግዜን ሰዓትን ሕጂ እዩ። ሄኖክ ኣብ ዝቕጽል ዓመት ውድድራት ብክለብ ኣስታና ኣብ ናይ ግራንድ ቱር ውድድራት ሓላፍነት ተዋሂቡ ክጻወት እንተጀሚሩ ኣብ ቻምፒዮን ኣፍሪቃ ተመሊሱ ናይ ምጽዋት ተኽእሎኡ እናወሓደ እዩ ክመጽእ። ንቻምፒዮን ኣፍሪቃ ኤርትራዊ ተቐዳዳማይ ሰለስተ ግዜ ተዓዊቱሉ ዝብል ታሪክ ክጸሓፍ እንከሎ ከም ኤርትራዊ ዝህበካ ሓበንን ኣብ ኣህጉር ኣፍሪቃ ዘለካ ዓብላልነትን ስለ ዘንጸባርቕ እዩ። ሳልሳይ፣ ክብርኻ ንምዕቃብ። ሃገራዊት ጋንታ ኤርትራ ኣብዚ ናይ ሎሚ ዓመት ቻምፒዮን ዓለም ድሕሪ እቲ ስማ ብመንገዲ ቢንያም ግርማይ ኣብ መላእ ዓለም ዝተመዘረሉ ድያ ፋልማይ ናይ ኣህጉራዊ ውድድር ተካይድ ዘላ። ሃገራዊት ጋንታ ኤርትራ ኣብ ዝሓለፈ 12 ውድድራት ቻምፒዮን ኣፍሪቃ ብዘይካ ኣብ ሰለስተ ኣብ ዝተረፉ ትሽዓተ ውድድራት ጎብለል ኮይና እያ ወፂኣ። ስለዚ ሰንሰለታዊ ጉዕዞ ከይብጥቕ ናይ መሰጋገሪ ግዜ ክትጠቅም መድረኽ ዝጠልቦ እዩ። ነቶም ንኣሽቱ ተቐዳደምቲ ካብ ቻምፒዮን ኣፍሪቃ ወጻኢ ኣብ ዝህልው ውድድራት ተመክሮ ክድልቡ ጸኒሖም። ሙሉእ ሓላፍነት ሂብካ ንቻምፒዮን ኣፍሪቃ ክዕወትሉ ኣህጉራዊ ተልእኾ ክትቦም ዘይሓይሽ ኮይኑ ይመስል። ካብ ኣብ ፋልማይ ውድድሮም በዛ ዓቢ ውድድር ሓላፍነት ከተሰክሞም ልክዕ እዩ። ከምቲ ነታ ሃገራዊት ጋንታ መሪሑ ናብ ኬንያ ተጓዒዙ ዘሎ ዮናስ ዘካርያስ ዝገለጾ፣ ካብ ውሽጢ ዓዲ ጥራይ ተጻወትትና ሒዝና ክንመጽእ ዝመረጽናሉ ምኽንያት ተካእቲ ተጻወትቲ ንምፍራይ፣ እዞም ንኣሽቱ ተጻወትቲ ተመክሮን ንኽማዕብሉን ናይ ደገ ጋንታታት ንኽረኽቡ ዕድል ንምፍጣርን እዩ ዝበሎ። እዞም ንኣሽቱ ተቐዳደምቲ ንህላውነት ሜሮን ተሸመን ሄኖክ ሙሉ ብርሃንን ኣብ ጎድኖም ተዓዚቦም እዮም ኣብዚ ውድድር ብርእሰ ተኣማንነት ክዝውሩን ብሉጽ ውጽኢት ከመዝግቡን ዝኽእሉ። ጋንታታት ድማ ንርእሰ ተኣማንነት ዓቕምን እዞም ተቐዳደምቲ ተዓዚበን እየን ናብ መሳርዐን ክጽንብርኦም ዝኽእላ። እቲ ካልእ ነጥቢ፣ ኣግማል ቀይሕ ባሕሪ ሎሚ ዓመት ዝበዝሑ ቅድሚ ሕጂ ንሃገር ወኪሎም ኣህጉራዊ ጸወታታት ኣካይዶም ዘይፈልጡ ተቐዳደምቲ ሒዛ ውድድራት ተካይድ ብምህላዋ ነቶም ኣብ ውሽጢ ሃገር ዘለዉ ተቐዳደምቲ ርሒብ ዕድል ዝኸፍት እዩ። ተራይ እውን ክመጽእ ይኽእል እዩ ዝብል ኒሕ ተዓጢቖም ኣበርቲዖም ብምስራሕ ቁመንኦም ቁመና መዛንኦምን ኣዕብዮም ነቲ ዕድል ዘይክፈተሉ ምኽንያት ኣይረኣየካን። ክቡራት ተኸታተልቲ፣ ንሕጂ ሒዝናዮ ዝቐረብና ዕለታዊ ዜና ስፖርት እዚ ክትከታተልዎ ዝጸናሕኩም እዩ። ኣብ ዝቕጽል ምክትታልኩም ኣይተቋርጹ፣ ካልእ እውን ስለ ዘሎ። እተን ኣርባዕተ ሕግታት ሼር፣ ላይክ፣ ኮመንት፣ ሳብስክራይብ ኣይትዝለልወን። ወደሓንኩም። ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ።